ንሳ ከም ኣሳሳይት ኮይና ትሰርሓሉ ሆቴል ቀጻሊ እንተስ ምስ ኣዕሩኽቱ እንተስ በይኑ ክጥቀም ይመላለስ ነይሩ። ኮይኑ እውን ብተደጋጋሚ ይሪኣ ስለ ዝነበረ ዓይኑ ከውድቐላ ብዙሕ ግዜ ኣይወሰደን። ልዕሊ ማንም ግና እንተስ ዓማዊል ክትስሕብ ስርሓ ኮይንዋ፣ እንተስ ተፈጥሮ ዝዓደላ ማራኺ ፍሽኽታ ስለ ዘለዋ ንሱ እዩ መሲጥዎ። ፍሽኽ ክትብል ከላ ዘሎ ናይ ዓለም ጽባቐ በይና ዝተቖጻጸረቶ እዩ ዘምስለላ። ክንዲ ዝኾነ እዩ ኸዓ ንኣብነት ምስ ኣዕሩኽቱ እንተመጺኡ ካብ ናብኦም 1100 ግዜ ናብኣ ዘድህብ። እቲ ፈለማ ኣየስተብህልሉ ነይሮም። የግዳስ ምስ በዝሖም ግና እንታይ ቁንቁኞ ኢሎም ቀባሕባሕ ምስ በሉ የዒንቶም ዝዓለባ ኣብ ልዕሊኣ እዩ። ኮይኑ እውን ፈቲኻ ዲኻ ነዛ ጓል፣ መንፈስካ ጽቡቕ የለን፣ ወይ ምሳና የዕልል ወይ ከዓ ናብኣ ኪድ፣ ንሓዴና ምረጽ፣ ሙድና ተበላሾ ኣለኻ ምስ ዝብልዎ ከይፈተወ ደሃይ መማጽእቱ ይገብር። እዚ ግና ንቁሩብ ደቃይቕ እዩ። ጸኒሑስ ዋላ ነብሱ ክዓግት እንተፈተነ ክኮነሉ ስለ ዘይክእል ካብ ምጥማት ዓዲ ኣይውዕልን እዩ። በይኑ እንተመጺኡ እሞ ዝገደደ ነቲ ዝኣዘዞ ዝስተ ውዑይ ነገር ሽኮር ይውስኸሉ ኣለኹ እንዳበለ ሃሰስ ኢሉ ዝረኸቦ እንተ ሽኮር ድዩ ካልእ ዝድርግመሉ። መቸም በቲ ኩን በቲ ቀልቡ ኣይትበል ኩሉ ነገሩ ስለ ዝተቆጻጸረቶ መወዳእቱስ ኣብ ፍቕራ ክወድቕ ዝተገደደ። የግዳስ ከይተላለያ ስለ ዘፍቀራ ኩሉ ምሉ ተደራረቦ። ብኸመይ ከም ዝላለያ ምሕሳብ ከይኣኽሎ ብኸመይ ከም ዘፍቀራ ምንጋሩን ተደረቦ። ብውህዱ ንክላለያ ልዕሊ 10 ፈተና ኣካይዱ፣ ኮይኑ ግና ድፍረት ክረክብ ስለ ዘይከኣለ ዳርጋ ኣብ ጥቓ በጺሑ ዝምለስ ዝነበረ። እቲ ናይ ብሓቂ ብዘይ ቀልዓለም ካብ ልቡ ዘፍቀረ ሰብ ነታ ዘፍቀራ ምስ ዝርኢ ልቡ ሓፍ ኮፍ ክትብል ግድን እዩ ክብል ሓደ ካብቶም የዕሩኽቱ ይሰምዕ ስለ ዝነበረ ካብ ክሳድ ንላዕሊ ዘይምፍቃሩ እንተሓጎስ እኳ ድፍረት ምስ ሰኣኑ ግና ኣቕላጸበሉ። መወዳእቱስ ብርቱዕ ሕማም ካብ ሞት ዘይሓልፍ ገይርዎ ነገሩ። ካብ ስርሓ ተፈዲሳ ክሳብ ትወጽእ ክጽበያ ድሕሪ ምጽናሕ፣ ሕጂ ዶ ሕጂ ክዛረበ እንዳበለ ከይተረድኦ ደድሕሪኣ ክኸይድ 15 ደቓይቕ ገበረ። ድሕሪኡስ መሽምኪ ሓፍተይ ምስ በላ ብዘይ ልቡ እንዳሰሓቐት ግልጽ ድሕሪ ምባል፣ ሽም ኣለኒ፣ ሰገን እዩ ዝበሃል። ሓቀይ ክትከታተለኒ ጸኒሕካ ምስ በለቶ ኣብቲ ርእሲ ዘላታ ተወሰኸታ። ከምኡ ክትብሎ ፈጺሙ ፈጺሙ ኣብ ውሽጡ ስለ ዘይጸንሐ ኣነ ኣነ እንዳበለ ተብተብ ኣብዝሐ። እንታይ ኣነ ኣነ ትብል? ስራሕ የብልካን ድዩ? ወረ እንታይ ኮንካ 1100 ግዜ ትጥምተኒ? ፈቲኻኒ ዲኻ ዋላስ ኣብ ገጸይ ተገዲስካ ተንብቦ ጽሑፍ ተጻሒፉ ኣሎ ምስ በለቶ ወዲ ከምዛ ክላለያ ኢሉ ዘይመጸ ኣብ ማይ ዝኣተወ ኣንጭዋ መሲሉ ተረፈ። ደድሕረይ ምኻድ ገዲፍካ ደድሕሪ ክትበጽሖ ዝሓሰብካ ናይ ህይወትካ ዕላማ ጉየ። ሕጂ ምስ ትስዕበኒ የእወይ ጉድ ክገብረካ ምስ በለቶ ትልከፍ ኮይና ስለ ዘይረኸባ ካብ ቅድሚኡ ክሳብ ትስወር ንሳ እታ ዓቕሙ ብዓይኑ ዶ ኣፋነዋ። የግዳስ ካብ ጥቕኡ ሕልም ምስ በለት ኣታ እቲ ድሙቕ ፍሽኽታ ደኣ ንይምሰል ድዩ? ወረ ከም ዝጥምታ ትፈልጥ ነይራ ማለት ድዩ? ማዕረ ክንድኡ ድየ ኣኽፊኤ ሕጂ እንዲ ደኣ ዓቢ ስራሕ ዝጽበየኒ ዘሎ ኦሮማይ እንዳበለ ኣበይ ከም ዘሎ ስለ ዘይተረድኦ ቀባሕባሕ በለ እሞ መንገዱ ኣቕኒዑ ምስጓሙ ቀጸለ። መቸም ዘፍቀረት ልቢ ክሳብ ድሌታ ትረክብ ኣይትዕርፍን እንድያ። ድሕሪ ክልተ መዓልቲ ኸኣ ዘሎ ናይ መላለይ ቃላት ተለማሚዱ ኣብ ፍዳሰ ደበኽ በላ ቦታ ስርሓ። መዓስ ትኣቱ ትወጽእ ጽቡቕ ገይሩ ኣጽኒዑ። ካብ ቦታ ስርሓ ቁሩብ ምስ ተፈንተተት ብጎቦ ልቡ ቅልጥፍ ቅልጥፍ እንዳበለ ዳርጋ ኣብ ጥቓ ምስ በጽሐ ሰገን ምስ በላ ግልጽ በለት እሞ ንሱ ምዃኑ ምስ ፈለጠት ኢዳ ኣጣሚራ ክትጽበዮ ጀመረት። ሰገን ኢሉ ግና እቲ ኩሉ ዝተለማመዶ ከም ሃፋ ሃፊፉ ንኸይምለስ ፋሕ ብትን በለ። ሃወይ ኣፍካ ሃማ ከይኣትዎ ዕጸው ወይ ተዛረበሉ ምስ በለቶ ከይተረድኦ ሰብነቱ ክርሕጽ ተፈለጦ። እንታይ ድዩ መሲሉኪ ሰገን? ሕጂ እውን መሊሱ ኣጽቀጠ። ሰዓት ናይ ሞባይላ እንዳተዓዘበት ክላለየኪ ደልየ ፈትየኪ ክትብል ደሊኻ እንተኾንካ ኣይትሕሰቦ። ዘደንዝዝ ዘረባ ፈንያትሉ ብደዉ ገዲፋቶ ተዓዝረት። ኣታ ካበይ እያ መጺኣ? እቲ ዘይንሱ ደኣ እንታይ ናባኺ የምጽኣኒ ኣሎ? ቤተ ክርስቲያን ኮንኪ ዲኺ ክሳለመኪ ዋላስ ኣብ ድኳን ኮፍ ዝበልኪ ባኒ ክገዝኣኪ? ነቓጽ፣ ቁሩብ ከ ክዛረባ ዕድል ዘይትህበኒ። ሕርቃኑ ብደዉ ናብቲ ከባቢ ኣራጊፉ ክገድፋ ከም ዘይኮነ ምስ ነብሱ ተረዳዲኡ፣ ንሱን ብቕጽበት ካብቲ ከባቢ ተሰውረ። ንምሸቱ ሰብ ደቂሱ ከሎ ንሱ ግና ኣብ ዓብዪ ሓሳብ ተጸሚዱ ዝነበረ። ኣፍቃሪ ሓሊዋ ኮይኑ ድዩ ዋላስ ምርዕቲ ኮይና እያ? ንከዛረባ ዕድል ምርካብ ክስእን እንዳበለ ብዙሕ ክመራመር ድሕሪ ምጽናሕ፣ ጽቡቕ ገይረ ከጽንዕ ኣለኒ ኣብ ዝብል መደምደምታ በጺሑ ክድቅስ ኢሉ ብኮቦርትኡ ተሸፈነ። የግዳስ ድቃስ ተበልካ ድቃስ ይመስክር ቤን። ዘፍቀረት ልቢ ድሌታ ከይረኸበት ቀሲና ዘይትድቅስ ከምኣ ኢሉ ደኣ በታ ዝፈጠጣ ኣውግሓ። ንሽዱሽተ መዓልቲ ተሓቢኡ ነፍሲ ወከፍ ምንቅስቓሳታ ተኸታቲሉ ዝረኸቦ ውጽኢት፣ ህልፍ ኢላ ምስ ሓደ ወዲ ትረኣ እንተዘይኮይኑ፣ ምስ ካልእ ዝኾነ ወዲ ክትዛረብ ክርእያ ስለ ዘይከኣለ፣ ጉዳይ ናይቲ ወዲ ድቃስ ከልኦ። ኮይኑ ኩነታቱ ከጻሪ እኳ እንተፈተነ፣ ክሰልጦ ስለ ዘይከኣለ፣ ዘመዳ ዋላ ሓዋ ገለመለ ይኾን ኢሉ ነብሱ ኣእሚኑ ምስኣ ክደራገም መረጸ። ኮይኑን ከም ኣበሉ ተጸብዩ ሰገን ምስ በላ፣ ንድሕሪት ብስንባደ ጡይ በለት እሞ፣ ኣየ፣ ኣታ ንስኻ ዲኻኸ? ምሽ ሕልም ኢልካ ቀኒኻ? ኣትሰምዕን ዲኻ? ደድሕሪ ሕልምታትካ ጉየ ምሽ ኢለካ? ሰገን፣ ክዛረበኪ እባ ዕድል ሃብኒ። ሕጅስ ትብዓት ሸሚቱ ዝመጸ እዩ ዝመስል። ሰገን፣ ክላለየኪ፣ ሰገን፣ ጽብቕቲ ኢኺ፣ ሰገን፣ ፈትየኪ፣ ካብዚኤን ወጻኢ ዘረባ እንተሃልዩካ ቀጽል፣ ምስ በለቶ፣ ኣነ ዶ እንዳበለ ናይ ዘረባ ሸውሃቱ ስለ ዝተረገጠ፣ ካብ ምጥማት ሓሊፉ ዋላ ሓደ ክብል ኣይተሰምዐን። ኣላ ንስኻ፣ ፈሊጠካ እንዴ፣ ኣይትድከም፣ ምሽ ሕጂ ዳግማይ እንተትፍጠር ተመሓሊልካ ከማን ኣይትረኽበኒ ኢኻ። ኣየፍቀርኩኽን ከይትብለኒ፣ ኣብ መላእ ኣካልካ ፍቕሪ ይንበብ ኣሎ። ማስቲካኣ ቆጣዕ ቆጣዕ እንዳበለት ጸጉራ ፈይ ኣቢላትሉ መንገዳ ንቅድሚኣ ደኣ ገበረት። ናቱ ፍቕሪ ግና ምሽ ክቕምስል መሊሱ ደኣ ቃል ቃል ባል ባል በለ። ልቡን ተዘዝ ኣበሎ። ፍቕሪ ፍቕሪ ተቓጸለ። ወዩ ከየርክባ ግና ዓቕሚ ሰኣነ። ኣማራጺ ምስ ሰኣኑ ብዓይኑ ብደዉ ኣፋነዋ። መቼም ዘፍቀረ ሰብ ካልእስ ይትረፍ፣ ድምጺ ናይቲ ዘፍቀሮ ሰብ ክሰምዕ፣ ገጽ ናይቲ ዝፈትዎ ሰብ ክርኢ ስለ ዝበህግ ዝህንጠ፣ ንሱን ከም ኣመሉ ኣብ ሰዓቱ ናብ ቦታ ስርሓ ደበኽ በለ። ክትፍደስ እንተተጸበያ እኳ ጓል እንተበልካ፣ ጓልሲ ሽታማ ኮይና ደኣ ተረፈት። እምባእ፣ ኣበይ ደኣ ከይዳ እንዳበለ ካይረብረበ እንተተጸበየ እኳ ሰገንሲ ክትቅልቀል ኣይተራእየትን። ኣማራጺ ምስ ሰኣነ ንውሽጢ ኣትዩ ደሃያ ምስ ገበረ፣ ስራሕ ከም ዘይኣተወት ተሓበረ። ናይ ደሓን ይግበሮ እንዳበለ ናብ ዋኒኑ ኣበለ። ንጽባሒቱ ተመልሰ። ኣይኣተወትን ተባህለ። ሰሙን መላእታ ተመላለሰ። ኣበይ ኣትያ ከይተባህለ በቃ ምስ ሰገን ርጋጽ ሰገን ከማን ክርኢ ኣይከኣለን። ብሻቕሎት ተቐልወ። ፍቕሩን ክንዲ እምባ ኮነ። ኣብ ዝረገጾ ሰገን፣ ክበልዕ ንሳ፣ ክሰቲ ንሳ፣ ክጻወት ንሳ፣ ክሰርሕ ንሳ፣ ኩሉ ዝድህስሶ ሰገን እንዳኾኑ ሞኽ በለ። ከም ብሓድሽ እውን ጨልጨልቻ ተስፋ ሒዙ ናብ ቦታ ስርሓ ምስ ተቐልቀለ፣ ናይ ማሕረምቲ ዝመስል ኣብ መጉርታ ተሸሊማ ውትፍ ምስ በለቶ፣ ኣባይኪ እንዳበለ፣ ኣቲ ሰገን እንታይ ደኣ ምስ በላ፣ ጥምት ኣቢላቶ፣ ኣታ ንስኻ ኣይትርብርብን ዲኻ? ሕጅስ መሳርሕተይ ከይተረፉ ብዛዕባኻ ይዛረቡ ኣለዉ። መምጽኢኻ ሕቶ ፍቕሪ እንተኾይኑ ወይ ንሌላ ንሰማይ ጨቢጥካ ምስ ተርእየኒ ሽዑ ሓራይ ክብለካ እየ። መልሱ ከይሰምዐት ገዲፋቶ መንገዳ ገበረት። ኣቲ ሰገን፣ እቲ ምእጉርትኺ እኮ እንተበላ ሰሚዓቶ ክንሳ ግልጽ ካይበለት ውራይ ጉዕዞኣ ገበረት። እንታይ ኮይና ደኣ ኣላ? ገለስ ኮይና ቀንያ እንዳበለ ብዛዕባ ኩነታታ ክሓስብ ድሕሪ ምጽናሕ፣ ንሰማይ ጨብጦ ድያ ኢላትኒ? ኣቲ ሰገን ዝበሃል ዘይትብሊ ጭራ ነብሪ ቆሪጽካ ኣምጻሊ ምባል ኣይምሓሸን? መሊሱ ኸኣ ጭራ ነብሪ መምጻእኹ ነይረ ዶኸ? ምዃን ፍቕሪ ጭራ ነብሪ ኣይኮነን ካልእ የትሕዝ እንዳበለ ኣርኪቡ ክዛረባ ስለ ዘይመረጸ ኣንፈቱ ቀይሩ ንሱ እውን መንገዱ ደኣ ገበረ። በቃ ካይሰልቸዎ ከይረብረበ ብዝተኻእሎ መጠን ብተደጋጋሚ ንብዙሕ ግዜ እኳ እንተፈተነ፣ ሰገን ግና ክሳደይ ንካራ ዝበለት እያ ትመስል፣ ከም ድሌቱ ክትኮነሉ ኣይከኣለትን። ወረ ሓደ ግዜስ ንስኻ ንኣይ ትበቅዕ ሰብ ኣይኮንካን። ኩሉ እንትናኻ ክሪኦ ከለኹ ፈጺምካ ንኣይ ትምጥን ኮንካ ኣይረኸብኩኻን። ረኣየኒ እስኺ ኣነን ቁመተይ መልክዐይን። ንሽሙ መዓስ ኮይኖም ስድራይ ሰገን ኣውጺኦምለይ። ስለዚ ብሕጂ ንምንታይ 100 ዓመት ኣይትመላለስን? ሓራይ ክብለካኒ። ከም ጡብ ኣዴኻ ቅበጸኒ። ዘይትቅየር መልሲ እያ። ስለዚ ብኣይ ተስፋ ቁረጽ። ግዜኻ ንኸንቱ ኣይተባኽን። ካልኦት 1100 ኣዋልድ ከለዋ ምሳይ ሓመም ኣይትበል። ካብ ዝገርመካ መስሓቒ ሰብ ኢኻ ኮንካ ዘለኻ። ንምንታይ ንዘይሰልጠካ ክብርኻ ኣብ ዋጋ ዕዳጋ ተእቱ? በቃ ቅበጸኒ፣ ቅበጸኒ፣ ቅበጸኒ ምስ በለቱ፣ ድሕሪ ክንደይ ቅልስ ምንስ ነብሱ ተረዳዲኡ ካብ ቅድሚኣ ክስወር ዝመረጸ፣ ዋላ እኳ ከም እረ ይምረሮ ደኣ እምበር ኣማራጺ ስለ ዝነበሮ ካይፈተዎ ክውሕጦ ዝተገደደ ኮይኑን ኣብ መወዳእታ ሓደ ሓሳብ ኣንቂሉ ፍቕሪ ዘይብሉ ክንሱ ምስ ሓንቲ ትግደሰሉ ዝነበረት ጓል ክምርዖ ዝወሰነ ኮይኑ መርዓ መዓልቲ ኣኺሉ ዝቅረብ ኩሉ ሽሻይ ተቀራሪሙ ዕዱማት ተኣኪቦም መርዓውቱን ቦቦ ተሓዙ ክጻወቱ ድሕሪ ምጽናሑን ናይ ቶርታ ምቁራጽ ሰዓት ስለ ዝኣኸለ ኣምጽዎ ተባሂሉ ስለ ዝተኣዘዘ ኣሳሳይት እንዳደፍአቱ ነቲ ፐላሶ ሰሪሑ ዝነበረ ቶርታ ብማእከል ዕዱማት ሰንጢቓ ክትሓልፍ ድሕሪ ምጽናሕ ግና ሃንደበት ደው በለት። ኩሉ ሰብ ነቲ ቶርታ ብኣግርሞት ይዕዘብ ስለ ዝነበረ የዒንቶም እውን ናብኣ ኣቕንኡ። ኣሳሳይት ክትንቀሳቐስ ኣይተራእየትን። ከምዛ ብጣቕዒት እቲ ኣዳራሽ ደሚቑ ዘይነበረ ድምጺ ሃመማ ዘስምዕ ኮነ። ኣሳሳይት ስርሓ ገዲፋ ናብ መርዓውቲ ምምዳው ገበረቶ። ኣይጸንሐትን እውን ሰንከልከል ኢላ ናብ መሬት ሰጣሕ በለት። ነቲ ቶርታ እውን ከይተረድኣ ብኢዳ ስለ ዝቀልዐቶ ገምዓምዓ ኢሉ ናብ ዘርከቦ ግዲ ካብኣ ኣይተርፍን ኢሉ ደድሕሪኣ ሰዓበ። ዕዱማት ኣይትበል መርዓት እውን እቲ ኩነታት ከየገረሞም ኣይተረፈን። መርዓዊ ግና ኮነ ኢሉ ዝመደቦ ነገር ስለ ዝኾነ እንተደንገጸቶ እኳ ግና ፍሸካ ምባል ኣደይ ወዓለን። ሰገን እንዳበለ ማናጀር ናይቲ ሆቴል ብጉያ ኣብ ጥቓ ካብ ዝነበሩ ዕዱማት ሰፍሲፎም ንደገ ሒዞማ ብምውጻእ ነብሳ ስሒታ ስለ ዝነበረት ነፋስ ከም ትረክብ እንዳገበሩ ማይ ምስ ገጨዋ ግዳ ጸኒሓ ዝተበራበረት። ኩሉ ነገር ምስ ተረድኣ ሕልሚ ክኾነላ እንተተተስፈወት እኳ የግዳስ ኣብ ጋህዲ ከም ዘላ ስለ ዝተሰወጣ ይቕሬታ ንማናጀር ሓቲታ ተጸሊእዋ ከም ዘሎ ሓቢራ ደም እንዳነብዐት ንገዝኣ። መርዓዊ ብጎቦ ልቡ ውራይ መርዑ ገበረ። ክልተ ሰሙን ምስ ሓለፈ ናብቲ ሰገን ትሰርሓሉ ዝተመርዓሉ ሆቴል ምስ ኣምርሐ ክትሰምዖ ኢላ ዝመጸት ሓንቲ ካብተን ኣሳሳይት፣ ስማዕ እስከ ንስኻ ብኣሞይ እንታይ ጌርካ ማለት እዩ? ሰገን ማዕረ ክንደይ ከም ተፍቅረካ ኣይትፈልጥን ኔርካ ማለት ድዩ? ኣታ ክንደይ ትጭክን! ኢልካ ኢልካ ቦታ ከም ተስኣነስ ኣብቲ ንሳ ትሰርሓሉ ቦታ ክትምርዖ? ወረ ኣብ ምንታይ ከ እያ ውዒላ? ክትፈልጥ ብልቢ እያ ተፍቅረካ ነይራ። ሓደ ከም ገለ ሰክራም ዝቕጥቅጣ ዓርኪ ነይርዋ። ምፍታው ኣይትፈትዎን እያ ነይራ። ካባይ እንተርሒቀ ግና ክቐትለኪ እንዳበለ የፈራርሓ ስለ ዝነበረ ከይፈተወት ምስኡ ትኸይድ ዝነበረት። ኮይኑ ግና ብኣሞይ ክሓርማ ከሎ ፖሊስ ስለ ዝረኸብዋ ተቐፊሉ እዩ ዘሎ። ካብኡ ስለ ዝተገላገለት ቀሲና ፍቕርኻ ከተጣዕም ምዃና ብሓበን ገና ተዛሪባ ከይወደአት ከላ ኢኻ ጉድ ሰሪሕካያ። ብሓቂ ተሕዝን። እንተ ክኢልካ ከማን ናብዚ ሆቴል ካብ ድሕሪ ሕጂ ከይትመጽእ። ከመይ ከም ዝቐነየት ባዕልና ጥራሕ ኢና ንፈልጦ። ኪድ ከማን ሕጂ ሰላሕ ኢልካ ውጻእ። ንዘይትምልኦ እንታይ ክትገብር ተፍቅራ? ደሓር ከኣ ተፍቅራ እንተ ኔርካስ ኣበየናይ ኩነታት ናይ ህይወት ከም ዘላ ክትፈልጥ ምተገባኣካ ነይሩ። ካባኻስ ንዓ ክተሕርቕ ክተቕንእ ዲኻ ኣብዚ ሆቴል ዝተመርዓኻ? ከምዛ ክትሰምዖ ኢላ ዘይመጸ ጸርጸር እንዳበለት ኩሉ ገዲፋ ናብ ካልኣ ኣበለት። ብዝሰምዖ ነገር እንዳተገረመ ተጣዕሰን ኩሉ ነገር ድሕሪ ማይ ናብ በዓቲ ኮይንዎ ኣሕ ኣላ ሰገን እንዳበለ መሰስ ኢሉ ደኣ ወጸ።